እዙይ ክፍሊ ዜና ናይ ምዝገባን ምርጫን ኮሚሽን እዩ። ናይ ሎማዓንቲ መደብና ቃለ ምልልስ ምስ ኣባል ኮሚሽን ናይ ምርጫን ምዝገባን ተቃላሲት ፀሓይ ገብራት ቃለ ምልልስ እንገብር ስለዝኾና ክትከታተሉና ብምሉእ ኣኽብሮት ንዕድም። ቅድሚ ናብቲአን ቀሪብናየን ዘለና ሕቶታት ምእታወይ ምስ ነፍስኺ መላለቕና ዶ ማለሲ ፀሓይ መን እያ? ሕራይ ኣነለይ ስመይ ብምልላይ ክጅምር ኣነ ፀሓይ ገብራት ይበሃል ኣብ ሰሜን ኣሜሪካ ዝነብር ናይዚ ኮሚሽን ምዝገባን ምርጫን ንምስራት ሓደ ሃገራዊ ሓይሊ ኣባል እየ። ተቀዳማይ ሕቶይ እንታይ እዩ? ዕላማኹም እንታይ እዩ? ማለሲ ዕላማኹም ብሕፅር ዝበለ ርድኡና ኣገባብ እንታይ ምዃኖም ገለጽክልና ዶ? ቀንዲ ዕላማ ናይ ኤርትራዊ ሃገራዊ ሓይሊ ኤርትራ ዲሞክራሲያዊት ሃገር ንኽትከውን ለውጢ ዘቀላጥፍ ኣድማዕ ስትራቴጂ ምሕንፃፅን ምትግባርን እዩ። ካልእ ንኩሉ ደላይ ፍትሕን ዲሞክራሲን ዲያስፖራ ኤርትራውያን ኣብ ዝኾነ ሃገር ዞባዊ ይኹን ኣህጉራዊ መድረኽ ንኣብነት ኣብ ሕብረት ኣፍሪቃ፣ ሕብረት ሃገራት፣ ሕብረት ኤውሮጳ፣ ከምኡውን ዓረብ ሊግ ወዘተ ብስም ህዝቢ ኤርትራ ምውካል ከምኡውን ብስም ህዝቢ ኤርትራ ንማሕበረሰብ ዓለም ሓደ ድምፂ ምዝራብ ብፍላይ ኣብ ከም ኣሜሪካን ኤውሮጳን ኣፍሪቃን ዝርከባ ንህዝቢ ኤርትራ ክሕግዛ ዝኽእላ መንግስታትካ ዲፕሎማስያዊ ፃዕርን ጎስጓስን ምግባር ድሕሪ ለውጢ ናይ ስርዓት ኤርትራ ናብ ዲሞክራሲያዊት ምሕደራ ግቡእ ንኽትሰጋገር ዘድሊ መሰረት ምድላው ሃገራዊ ሓይሊ ስሉጥ ናብ ዲሞክራሲ ምሕደራ ንምርጋፅ መሰጋገሪ ቻርተር ከዳልውን ትፅቢት ይግበረሉ እዩ። ካልእ ኣገዳሲ ነገር ምስ ላዕለዋይ ኮሚሽነር ስደተኛታት ማለት UNHCR ካልኦት ሃገራዊ ትካላትን ብምትሕብባር ኣብ ሱዳን፣ ኣብ ሊብያ፣ ኣብ ኢትዮጵያ፣ ኣብ ካልኦት ሃገራትን ከቢድ ፀገም ዘጓንፎም ዘሎ ኤርትራን ስደተኛታት ምሕጋዝ። ስለዚ እዚ ዝጠቆስኮ እዩ እቲ ዕላማ ናይ ሃገራዊ ዲሞክራሲያዊ ሓይሊ። ተኻላይት ሕቶ እንታይ እያ? ንስኹም ከም ምንቅስቓስ ውድብ ናይ ምምስራት ወይ ከዓ ሓደ ጥርኑፍ ፖለቲካዊ ውድብ ናይ ምጥርናፍ መደብ ኣለኩም ድዩ? እዚ ሕቶ እዚ ብዙሕ ግዜ ስለ ዝሕተት እዩ ዝሓቶ ዘለኹ። ስለዚ እንታይ ትብሉ ነዚያ ሕቶ እዚኣ? እንታይ መልስኹም? ንሕና ጥርኑፍ ውድብ ወይ ሓድሽ ምንቅስቓስ ናይ ምስራት መደብ ዝበሃል የብልና። ቀንድን ብሕታውን ዕላማና ሓደ ብህዝቡ ዝግደስ ማዕርነት ኩሎም ኤርትራ ማለት መበቆሎም፣ ዓሌቶም፣ ሃይማኖታውን ፖለቲካውን እምነቶም ዝሕሉ ብሉዕላዊት ኤርትራ ህዝባን መሬታን ልዕልና ሕግን ዝኣምን ዜጋታት ኤርትራ መሰሎም እትሕሉን ግቡኦም እትሓትትን ዲሞክራሲያዊት ሃገር ክትምስረት ዝኽእል ሓይሊ ምቋም ኢና ንብል ዘለና። ናይ ኩልና ሓባር ረቑሒ ኤርትራዊ ዜግነት እዩ። ብዜግነትናን ናይ ፍትሒ ድሌትናን ተጠርኒፍና ሃገርና ክነድሕን ንሕተት ኣለና። ንሃገርና ካብ ዝኣትያቶ ዘላ ደልሃመት ከነገላግላ
ዝኽእል ኤርትራዊ ዜጋ ስለዝኾነ ነዚ ዕላማ ንምዕዋት ንፅዕር ኣለና ከመሳላጥቲ ምትእኽኻብ እምበር ውድብ ምስራት ኣብ ስልጣን ምውጣሕ ባህጊ ይኹን ዕላማ ይብልናን ኣብ መጨረሻ ነዚ ሓደ ሃገራዊ ሓይሊ ንምምስራት ኣብ ምጥጣሕ እንተተዓዊትና ተልእኮና ኣብኡ ዘብቃዕ ካብኡ ንቕፅለሉ ነገር የለን ናይ ስልጣን ኣብ ስልጣን ምቕማጥ ወይ ፓወር ማሓዝ ዕላማ የብልናን ኣብ ዝቕፅል ስለዚ እቲ ብላዕሊ ዝተሓተተ ሕቶ ውድብ ናይ ምስራት ኣለኩም ድዩ ዕላማ ገለ ዝብል ብፍጹም ውድብ ናይ ምስራት ዕላማ የብልናን ኢለ ይምልሶ ይቐኒለይ ኣስዒብና ከነቕርባ እንደሊ ሕቶ እንታያ እዚ ናትኩም ተበግሶ ኣብ ዜግነት ተመርኮዘ እዩ ካብቲ ቅድሚ ሕጂ ዝነበረ ተበግሶታት እንታይ ዝፈልዩ ንሕና ከም ኣባላት ምርጫን ምዝገባን ኮሚሽን ናይ ሃገራዊ ምስራት ሃገራዊ ሓይሊ ነቲ ኣቐዲሙ ዝተገበረ ተበግሶታት ዝነበረ ተበግሶታት ንፈልጦን ንኽብሮን እዚ እንታይ ማለት እዩ ተበግሶታት ከም ዝነበረ ንፈልጥ ተበግሶታት ምናልባት ኣይተዓወተን ከዓ ክኸውን ይኽእል ሕጂ ንሕና ካብኡ እቲ ዘይዕወቶ ምኽንያት ተማሂርና ከመይ ጌርና ክንዕወት ከም ንኽእል ኢና ንቕፅል ዘለና ማለት እዩ በቲ ዝነበረ ዘይተዓወተ ኢልና ንብሎ ዘለና ሕጂ ንዕኡ ካብቲ ናቱ ዝነበረ ጉድለት ተማሂርና ንሕና ነቲ ጉድለት እንዳዓረብና ብኸመይ ክንገብሮ ንኽእል ኢና ንብል ዘለና ማለት እዩ ሕጂ እዚ ናትና ዳ እንታይ ፍልይነት ስለ ዘለዎ እዩ እሞ ክትብል እንድሕር ክንብል ኮይና ንዝኾነ ኣብ ልኡላውነትን ግዝኣታዊ ሓድነትን ኤርትራ ዝኣምን ደላይ ፍትሕን ዴሞክራስን ኤርትራዊ ዜጋ ኣብ ዳያስፖራ ዝሓቁፍ እዩ እዚ ማለት ኩሎም ኣባላት ፖለቲካን ውድባት ካልኦት ዝተወደቡ ዘይፖለቲካን ምንቅስቃሳት ማሕበራትን ከምኡውን ኣብ ዝኾነ ውድብ ይኹን ምንቅስቃስ ዘየለ ኤርትራዊ ዜጋ በቲ ዴሞክራሲያዊ ሓደ ዜጋ ሓደ ድምፂ ዝብል መስርሕ ምርጫ መሰረት ክሳተፍ ዘተባብዕ ስለ ዝኾነ ኣብዚ ሃገራዊ ኤርትራዊ ሓይሊ ክትኣቱ ኣበየናይ ውድብ ኣበየናይ ማሕበር ኣበይኻ ዘለኻ ዝበሃል ነገር የብሉን ተንዝሕተታ ደላይ ፍትሒን ዴሞክራስን ምዃንን ኤርትራዊ ዜጋ ምዃንን ጥራሕ እየን ስለዚአን ኣዝየን ቀለልትን ዘይባእሳን ነገራት ስለ ዝኾነ ሓደ ንሱ እዩ ኢና ንብል ካልእ ስሉጥን ጉልፅነትን ዘለዎ ዘይተደልዩ ባእታታት ብፍላይ ናይ ካልኦት መጋበርያ ምልካዊ ስርዓት ህግደፍ ፅምፅያቕን ምትእታውን ንምክልኻል ዘኽእል ብቑዕ ቴክኖሎጂ ተጠቒምካ መስርሕ ምዝገባን ምርጫን ምክያድ ዘመነ ቴክኖሎጂ እዩ ንሰብ ተፃርየሉ ፊልተር እትገብረሉ መዓት እዩ ዘሎ ስለዚ ብኡታት እንዳፃረኻ ብዝወሓደ ሙሉእ ምናልባት ከተፅርዮ ይትኽእል እንትኸውን ግን ብዝወሓደ ፅፍፍ ዝበለ መስርሕ ምክያድ ማለት እዩ ኣቃውምኡ ናይዚ ተበግሶ ከምቲ ኣብ ላዕሊ ዝበልክዎ ኣቃውማ ኤርትራዊ ሃገራዊ ሓይሊ ብመንፅር ሃይማኖት ብመንፅር ብሄር መንነት ፆታን ዕድመን ብዙሕነት ዘለዎ ኣካል ምዃኑ ንምርጋፅ ብኣዎንታዊ ስጉምቲ ስለ ዘፍቅድ ሃይማኖትካ ብሄርካ መንነትካ ፆታኻን ቅቡል ኮይኑ እዚ ብዙሕነትካ እዚ ፅባቐ ኢኻ ምዃኑ ኣሚኑ እዚ ንምርጋፅ ብኣዎንታዊ ስጉምቲ ዝወስድ ዘሎ ካልእ ኣብ ዲያስፖራ ዝርከቡ ኩሎም ድሌት ፍትሕን ዴሞክራስን ኤርትራውያን ኣብ መስርሕ ምርጫ ክሳተፉ መገዲ ብምፅራግ ኣብ ዲያስፖራ ንዘሎ ህዝቢ ኤርትራ ንሓበራዊ ዕላማ ክሓብሩን ድሕሪ ለውጢ ናይ ስርዓቱን ኣብ መስርሕ ዳግመ ህንፀት ሃገር ክዋፈሩን ዝሕግዝ
ምዃኑ ካልእ ሃገራዊ ሓይሊ ነተን ክልተ ረቋሒታት ማለት ኤርትራዊ ዜጋ ምዃንን ደላይ ፍትሕን ዴሞክራሲን ምዃንን ጥራሕ እዩ ዝሓትት ስለዚ ብዙሕ ዘካትዕ ውድበይ ውድብካ ወገነይ ወገንካ ዘብል የለን ንኩሉ ሃገራዊ በሃገር ኤርትራ ዝግደስ ኤርትራውን ዜጋ ጥራሕ ካ እዩ ዝውክል ይቀኒ የለ